سلام كمي تعلو زخبركم تحتلتلي كعرفا ميديا አጫጫ ይተባህሉ ዝግለጽ ዝኾነ መሬት ትግራይ የለን ከም ዝተባሃለ ማህያ ሰራሕተኛታት መንግስቲ ዝምልከት ሓድሽ ሓበሬታ ምርካቡ ምንዋሕ ዕድመ ስልጣን ፕሬዝዳንትነት ተቃውሞ ከም ዝተለዓለን ኣበይ ከም ዝኾነን ክነግረኩም ኢና ኣሜሪካ $800 ሚልዮን ኪሳራ ከም ዝኸሰረ ዝወፀ ሓበሬታ ብሰፊሑ ክነካፍለኩም ኢና ሓበርኩም ናጽንሑ አጫጫ ይተባህሉ ዝግለጽ ዝኾነ መሬት ትግራይ የለን ኢሉ ሌተር ጀነራል ታደሰ ወረደ ፕሬዝዳንት ጊዜያዊ ምሕዳር ትግራይ ናንዚ ዝበሉ ሎም መጋቢት 12/2018 ዓ.ም ኣብ ከተማ አላማጣ ዋዕላ ልምዓት ኣብ ትሕቲ ኮማንድ ፖስት ዝጸንሐ ኣከባቢታት ምምሕዳር ዞባ ደቡብ ትግራይ ብዝብል መሪሕ ቃል ኣብ ዝሳለጥ ዘሎ ህዝባዊ ዋዕላ እዩ ፕሬዝዳንት ጊዜያዊ ምሕዳር ትግራይ ህዝቢ ትግራይ ኩሉ ሓደ ዝገብሮ ላዕላውነትን ተመዛበልትን ምምላስ ዘይዳራድር ምዃኑ ይክብል ገሊጾም ብምዃኑ ድማ ህዝቢ ምዕራብ ትግራይ ናብ መረበቱ ምለስዎ ምባልኩም ነዚ ዝገልጽ እዩ ኣብ ዝኸድካዮ ከባቢ ትግራይ ዝበሃል እዚ እዩ ሰቃይ ህዝቢ ምዕራብ ትግራይ ኣካል ሰቃይ ናይ ባዕልኩም ምግባርኩም ልክዕ እዩ ኢሎም ተሳተፍቲ ዋዕላ ኣብ ትሕቲ ኮማንድ ፖስት ዝጸንሐ ከባቢታት ምምሕዳር ዞባ ደቡብ ትግራይ ንዘለዓልዎም ሓሳባት እንትምልሱ ላዕላውነትን ተመዛበልትን ምምላስ ትግራይ ናብ ቅድመ ኩናት ዝነበረቶ ቁመና ምምላስ ናይ ኩሉ ትግራዋይ ወራይ እዩ ዝበሉ ፕሬዝዳንት ጊዜያዊ ምሕዳር ትግራይ ሌተር ጀነራል ታደሰ ወረደ አጫጫ ይተባህሉ ዝግለጽ ዝኾነ መሬት ትግራይ የለን ክብሉ ገሊጾም ብተወሳኺ ተመዛበልቲ ብዘይ ምምላስና ድሕነትናን ኣብ ሓደጋ ወዲቑሎ ናብ ኩናት እንኣቱ እንተኾይና ላዕላውነትን ተመዛበልትን ምምላስ ብዘይ ምኽኣሉ ምኽንያት እዩ ኢሎም ሌተር ጀነራል ታደሰ ወረደ በቲ ናይ ፕሪቶሪያ ውዕል መሰረት ሕቶታት ትግራይ ንኽምለሱ ብትዕግስትና ተጸበና ኢና ንሰላም ክንብል ብዙሓት ፈተናታት እናበጽሑና ባጀትን ደመወዝን ተኸልኪልና ልምዓትና ክቋረጽና ተገበረ ብዙሕ ዋጋ እናኸፈልና ኢና ዝበሉ ፕሬዝዳንት ታደሰ እቲ ካልእ ተዋዓሊ ኣካል እዚ ብውና ክርድኦ ኣለዎ ክብሉ ሓቢሮም ፕሬዝዳንት ጊዜያዊ ምሕዳር ትግራይ ሌተር ጀነራል ታደሰ ወረደ ኣብ ከተማ አላማጣ ዝመጻኩ ፕሮፓጋንዳ ንምስራሕ እንታይ ኮነስ ነቲ ዝሓልፍናዮ ነዊሕ ስግኣት ከይድገም እንታይ ንሰርሕ ኢልካ ንምምኻር ምዃኑ ብምግላጽነቶም ዝረኣዩ ዘለዉ ጸገማት ኣብ ምፍታሕ ናይ ሰላም ኣማራጺ ጸንቂቕካ ምጥቃም ከም ዘድሊ ሓቢሮም ህዝቢ ታሪኽ መንነቱ ዝመንጠሎ የለን ዝበሉ እቶም ፕሬዝዳንት ብቤት ምኽሪ ውሳነ ተዋሂብዎን ዝተባሃለ 5 ወረዳታት እውን ልክዕ ከም ካልኦት ወረዳታት ትግራይ ከም ቀደመን ኣብ ትግራይ ከም ዘለዋን ከም ዝህልዋን ኣረጋጊጾም ብወገንና ንገብሮ ኩናት የለን ነቲ ናይ ደሞዝ ነዳዲ ሸቐጥ ወዘተ ምክልኻል እውን ከመይ ክፍታሕ ከም ዝግባእ ምምኻር ከም ዘድሊ ሓቢሮም ብተወሳኺ ማህያ ሰራሕተኛ መንግስቲ ብዘይ ምምጽኡን ብዘይ ምኽፋሉን መንግስቲ ሰራሕተኛ ደቁ ካብ ትምህርቲ የውፅእ ምህላውን ብሰንኪ ዝብላዕ ምሳኣኑ ንልቃሕን ንዘይተደለየ ዕዳ ምቅልዑ ዝሓበሩቶም ፕሬዝዳንት ማህያ ናይ መሰል ሕቶ ብምዃኑ ማንም ጠጠው ከብሎ ከም ዘይነበሮ ገሊጾም ማህያ ሰራሕተኛ መንግስቲ ብኣታ ናብቲ ሰራሕተኛ ከኣቱ ምስ ፌደራል ከም ዝዘተየ ገሊጹ እቲ ዝተሓበረ ውድብ ወለዶ ትግራይ እዋናዊ መግለጺ ኣብ ዘውፀሉ እዋን እዩ እቲ ውድብ ኣብ መግለጺኡ ሰራሕተኛ መንግስቲ ትግራይ ናይ ዝሓለፈ ወርሒ ዘይተኸፈለ ማህያን ንዕኡ ስዒቡ ዝመጸ ከቢድ ማሕበራውን ቁጠባውን ሕሰም ተጻዊሩ ህዝቡ እናገለገለ ኣብ ዘለሉ ወቅቲ ማህያኡ ብዘይ ምኽፋሉ ነዚ ጸገም ንምፍታሕ ብልዑል ፖለቲካዊ ውፊነት ተግባራዊ ምንቅስቓስ ክግበር ምጽንሑውን ገሊጹ ህዝብና ከም ዝፈልጦ ውድብና ብዕለት 27 ወርሒ 6 2018 ዓ.ም ብዝጽሓፎ ወግዓዊ ዳብዳቤ መሰረት ምዝምልከቶም ሴክተራት ሓለፍቲ መንግስቲ ፌደራል ኣብ ዘካይዶ ሰፊሕ ዘተ ጸገም ኣብ ናብራ መንግስቲ ሰራሕተኛ አንገብጋብን ህጹጽን ምዃኑ ድሕሪ ምዝታይ ምዕለብ ክረክብ ዘቲና ኢሉ ኣብቲ ዝተገብረ ዘተ ብፌደራል መንግስትን ትግራይ ዝለኣኽ ባጀት ኣብ ዝተደለየ ናይ ልምዓት ሕውየትን ስራሕቲ እንታይ ኮነስ ንኻልእ ክውዕል ይድለሎ ዝብል ስጋት ተረዲእና ኣለና ድሕሪ ምባል ካብዚ ብተወሳኺ ድማ ናይ መንግስቲ ሰራሕተኛ ናይ ዝሓለፈ ወርሒ ማህያ ካብ ውልቃዊ ድሌትን ውሳነን ሰራሕተኛታት መንግስቲ ወጻኢ ብምምራሕ ህቋረጽ ዕላው መምርሒ ብሰነድ ኣውጽኡ ብምንቅስቓሱ ምኽንያት ዝተፈጠረ ጸገም ከም ዝኾነ ኣብቲ ዝተገብረ ዘተ ከም ዝተለዓለ ሓቢሩ ብምቕጻል ኣብ ዘተና መፍትሒ ተባሂሎም ዝተቐመጡ ናይ መማረፂ ሓሳባት ድማ እዞም ዝስዕቡ እዮም ኢሉ ክልተ ዛዕባ ይገልጽ ሓደ እቲ ዝወፀ ዘይሕጋዊ መምርሒ ምቁራጽ ማህያ መንግስቲ ሰራሕተኛታት ክለዓል ብምግባር ማህያ ክኽፈል ምግባር ካልኣይ ንዓፋ
ኣፈጻጽማ ዘጸግም ዋላ እኳ እንተኾነ ፌደራል ካብ ክልል ቢሮ ፋይናንስ ወርሓዊ ብዘቕረበሉ ናይ መንግስቲ ሰራሕተኛ ፔሮል መሰረት ብቐጥታ ናብ ሕድሕድ ሰራሕተኛ ክኸፍለሉ ዝኽእለሉ ኩነታት ምፍጣርን ምምቻውን እንትኸውን በዚ መሰረት ነቶም ዝቐረቡ መመረፅታት እቲ ናይ ሰራሕተኛ መንግስቲ መሃያ ንሰራሕተኛ መንግስቲ ሙሉእ ብሙሉእ ከም ዝኸፍልን ሕጋዊ መስርሕ ከም ዝኽተልን ምርድዳእ ከም ዝተገበረ የረድእ። ኣብ መወዳእታ ድማ ኩሉ ሰራሕተኛ መንግስቲ ትግራይ እቶም ዝቐረቡ መመረፅታት ንኸተግብሩ ኣብ ጎኒ ውድብ ወለዶ ትግራይ ኮይኑ ክቃለስ ኣለዎ እውን ይጽውዕ። ኣብ ሶማልያ ዝተፈጠረ ፖለቲካዊ ቅልውላው ስዒቡ ብዙሓት ሚኒስተራት እታ ሃገር ብፍቓዶም ካብ ሓላፍነቶም ከም ዝለቐቑ ተገሊጹ። ኣብ ዝሓለፈ ሰሙን ኣብ ሶማልያ ሓያል ፖለቲካዊ ውጥረት ከም ዝተፈጠረ ዝፍለጥ ኮይኑ ነዚ ውጥረት ስዒቡ ድማ ኣብ ግዛት ስዊዝዋስት ዝርከቡ ሰብ መዚ ምስ ፌደራል መንግስቲ ዝነበሮም ርክብ እናቋረጹ ይርከቡ ተባሂሉ። ብፍቓዶም ካብ ስልጣኖም ዝለቐቑ ሰብ መዝታት ድማ ሚኒስተር ዲኤታ ሃፍታ ሓይለማይ፣ ምክትል ሚኒስተር ፕላን ኢንቨስትመንትን ልምዓት ኢኮኖሚን፣ ምክትል ውጭ ጉዳይ ሚኒስተር፣ ምክትል ሚኒስተር ንብረትን ለውጢ ኣየርን ከምኡውን ምክትል ሚኒስተር ኢነርጂ ከም ዝርከቡ ሄራን ኒውስ ጠብፂቡ። ኣብ ደቡብ ኣፍሪቃ ዝርከቡ ዜጋታት ዚምባብዌ ምንዋሕ ዕድመ ፕረዚዳንትነት ይቃወሙ። ኣብ ደቡብ ኣፍሪቃ ዝነበሩ ዜጋታት ዚምባብዌ ኣንጻር እቲ ቀንዲ ገዛእ ፖለቲካዊ ሰልፊ ዚምባብዌ ዛኑ-ፒኤፍ ዕድመ ፕረዚዳንትነት ካብ 5 ናብ 7 ዓመት ንምንዋሕ ዘቕረቦ እማም ተቃውሞኦም ኣስሚዖም። ንኣፍቲ እዚ ስጉምቲ ዲሞክራሲያዊ ተሓታትነት ክዳኸምን መራሕቲ ብዘይ ስሩዕ ምርጫ ንነዊሕ እዋን ኣብ ስልጣን ክጸንሑ ዘኽእልን እዩ ክብሉ ከለዉ ደገፍቲ ግን ንኣተገባብራ ፖሊስን ምርግጋእን ዝያዳ ግዜ ክህብ ከም ዝኽእል ይሟገቱ። ኢራን ኣብ ማዓስከራት ኣሜሪካ ብዝፈጸመቶ ደብዳባት ናይ $800 ሚልዮን ኪሳራ በፂሓ። ኢራን ኣሜሪካን እስራኤልን ኣብ ልዕሊኣ ደብዳብ ምስ ጀመራ ከም ግብረ መልሲ ኣብ ልዕሊ ኣብ ማእኸላይ ምብራቕ ዘሎ ወታደራዊ መደበራት ኣሜሪካ ብዝፈጸመቶ ደብዳባት ኣብ ቀዳመይቲ ሰሙን ጥራይ ናይ ኣስታት $800 ሚልዮን ዕንወት ኣብፂሓ። እቲ ብማዕከል ስትራቴጅን ዓለም ለኻዊ መጽናዕትን ዘውፅኦ ሓድሽ ጸብጻብ ከም ዝሓበሮ ኢራን ክሳብ ሕጂ ክንደይ ዝኣክል ዕንወት እያ ኣጽዒባ ዘላ ከም ዝፍለጥ ኣነጺሩ። እቲ $800 ሚልዮን ኣብታ ቀዳመይቲ ሰሙን ዘስዓበ ዕንወት ጥራይ ምዃኑ ኣነጺሩ። እቲ ዕንወት ኣብ ማእኸላይ ምብራቕ ዝርከብ ትሕቲ ቅርጺ ወታደራዊ ማዓስከራት ኣሜሪካ ዝወረደ ዕንወት ኮይኑ ካብቲ ቅድሚ ሕጂ ተገሚቱ ዝነበረ ዝለዓለ ከም ዝኾነ ገሊጹ። እዚ ከዓ እቲ ግጭት እናዓመቐ እንተኸይዱ ኣሜሪካ ክሳብ ክንደይ ከቢድ ኪሳራታት ከጋጥማ ከም ዝኽእል ዘርኢ ገምጋም እዩ። ላዕለዋይ ኣማኻሪ ማዕከል ስትራቴጅን ዓለም ለኻውን መጽናዕትን ማርክ ካንሲያን እቲ ኣብ ልዕሊ ወታደራዊ ማዓስከራት ኣሜሪካ ዝበጽሐ ዕንወት ብዙሕ ክዛረበሉ ኣይጸንሐን። እዚ ኣብ ቀዳማይ ሰሙን ናይቲ ግጭት ዝበጽሐ ዕንወት ዓብይ እኳ እንተኾነ እቲ ሙሉእ ጸብጻብ ተወሳኺ ሓበሬታታት ምስ ተዋሃበ እዩ ብምልኣት ክህልዎ ዝኽእል ሲሉ። ብዛዕባ እዚ ዝወፅእ ሓድሽ ጸብጻብ መልሲ ንምርካብ ቢቢሲ ናብ ቤት ጽሕፈት ምክልኻል ኣሜሪካ ኣብ ዝሓተተሉ ብዛዕባ እዚ እቲ ነቲ ኣብ ማእኸላይ ምብራቕ ንዝካየድ ዘሎ ኩናት ዘምርሕ ዘሎ ማእኸላይ እዚ ኣሜሪካ ክሓትት እዩ ተነጊርዎ። ሰብ መዚ ማእኸላይ እዚ ኣሜሪካ ግን ብዛዕባ እዚ ርእይቶ ክህቡ ኣይደልዩን። ኢራን ነቲ ኣብ ልዕሊኣ ዝተፈጸመ ደብዳብ ሕነ ንምፍዳይ ኣብ ቀዳማይ ሰሙን ኣብ ዮርዳኖስ፣ ሕቡራት ኤሚራት ዓረብን ኣብ ካልኦት ሃገራት ማእኸላይ ምብራቕ ኣብ ልዕሊ ዝርከቡ ወታደራዊ ማዓስከራት ኣሜሪካ ንስርዓት ምክልኻል ኣየርን ሳተላይትን ከምኡ ከዓ ስርዓት መራኸቢታትን ካልእን ዕላማ ብምግባር እያ ደብዳብ ኣካይዳ። ሓደ ካብቲ ዓብዪ ዕንወት ዘጋጠሞ ከዓ እቲ ኣብ ዮርዳኖስ ዝርከብ ራዳር ስርዓት ምክልኻል ሚሳኤል እዩ። ኣብ ልዕሊ እቲ AN/TPY ክልተ ዝተሰመየ ስርዓት ራዳር ኢራን ብዝፈጸመቶ ደብዳብ ናይ ኣስታት $485 ሚልዮን ዝግመት ዕንወት ከም ዘጋጠመ ማዕከል ስትራቴጅን ዓለም ለኻዊ መጽናዕትን ዘውፅኦ ጸብጻብ የረድእ። ተተኺሉ ዝነበረ ምክልኻል ኣየር ንፕላስቲክ ሚሳኤል ኣብ ርሑቕ እንከሎ ናይ ምምካን ዓቕሚ ዝነበሮ እዩ። ብተወሳኺ ኢራን ኣብ ዝተፈላለየ ኣብ ማእኸላይ ምብራቕ ዝርከቡ ወታደራዊ ማዓስከራት ኣሜሪካ ብዝፈጸመቶ ደብዳብ ኣብ ህንጻታት ናይ $310 ዝግመት ዕንወት ከም ዘውረደት እቲ ጸብጻብ የረድእ።
إيران بتوسخي بوحد قبل علي سلسة أب مع خلايا مبرع زركب معسكر حيل عير أمريكا دبدب كم زفت صمت بي بي سي خرجت كيلو إذا إيران نزدليتو فليا نايمت كعامي خمسة لوا زريو روسيا إيران بزعباتي أب مع خلايا مبرع زركوات وتدراو معسكرات أمريكا سلياوي حبريتا كم اتهبا بتدقاقا مخجلة تنحيو اتكاب ساتلايت زترخبا سئلي أب كويت زركب معسكر حيل عير علي السالم أب كويت زركب معسكر حيل عير الأوديات كم خا أب معسكر حيل عير باريس سلطان أب استفلالي معالتها استفلالي عنوتات كم زقات أمو زريو بزيكازي أمريكا كاب إسران شومون تلكاتيت أتحيزة 10 وتادرات كم استقتلوا تبصابات يحبرو شدشتا كاب زيوم مستعب مبرع إيراك أزودقات عباي وتادراوي تنفاريت زودق يوم أب أمريكا زمدبرو هران زتسيمة مع كنزينا سبعة مسلات أمريكان إسرائيل قبل على إيران بزفت أمو دبدبات حدا شحن 400 سلمويان سبات زركبوهم أستات 300 إيرانويان كم استقتلوا يحبر ترامب نزع ملكيتو بعرب أب وايت هاوس أب ذهبوا مجلسي أب إيران أزيو زلنا عد السرح إينا نسرح زلنا يلو انتخونا الزخينات نقطة وعالم يناوت الله إيران نمتعو هرمز مساعد صوتو واغانا داد أزيو نهار أرئيو دلوان ترامب أقار سراويتنا بإيران انت وافرو انت أيو كسعب الزبل كأنا قدميت زرعي خون إيران كم مجمار ازوكيناتات حيزة كم كان دعلامة نتعب مع خلايا مبرع أبستفلا لي معسكرات إمريكا زركب سرعة مكل خال معناو زدالي تمثل إيران نت بحرين سرعيتاتو وتدرنا كم عينن إذنن كوينو زقلقلا رادارن سرعة ساتلايتن مدبدابا كيسارو قليل عينبرن أب كويتن سعود عربن ون بتماساسالي نسرعة مكل خال أير رادارن ساتلايتن ياتقعا اتي زعبي عنوت زقات أموخا اتي أب حبورات إمارات عربي يرانوس زركب وتادراو معسكر إمريكايو اتي إيران قبل علو وتادراو معسكرات إمريك دب بمفتسام زوردتو عنوت جن مستي أمريكا أبزو كينات توصو زلا وصايتات كنا تصارن كالو أزيو حديو سب مزبيت صحفة مكل خال أمريكا نعبالات بايتو أمريكا أبزهو مجلسي أما جمرتا شدشتا معلتات نايتو خوينات أمريكا 10.3 بليون دولار أب مجمرتا 10 معلتات كا 10.5 بليون دولار وصايتات كم زجبرت مع كل استراتيجين عالم لخاو مزنعتن زوجو زبصابيرد بيت صحفة مكل خال أمريكا بينتاغون نزخينات نمكيات توسخ 500 بليون دولار حاتيتلو صحفة مكل خال أمريكا بيت خاز بحاموس أب زهبو مجلسي حماعات سبات المقتل جنزب سلازدلي ارتجنزب كوسخي خالي نيرو زخبركم تخاطرتي كارفا ميديا مسانا سلطنا حكم عزينا ينا نمسجد سلام